ድንጋይ የለም። ሐሳቡ አብይ አህመድ በሱ የስልጣን ዘመን የባህር በር ተገኘ የሚል ታሪክ እንዲጻፍለት የማይዋጥጠው ዳገት የማይፈነቅለው ድንጋይ የለም። ሐሳቡ ላዩን ችግር የሌለበት አፈጻጸሙና አካሄዱ ግን ጀብደኝነትና ከራስ ፍቅር እብደት ጋር በተያያዘ እያጦዘ ያለው የባህር سلام كبرات تعزبتي نخلهم ببزلكم وسلام نزي channel سبسكرايب قبروا شير قبروا يقني لي نيشتي حساب كهبي لي أكيد اللغو أبزي بناي أبن استبهلي ناي أمحرا أبي إثيوبيا زركب حدا بارتيو እሞ እቲ ንሱ ደውፅኦ መግለፂ ብብዙሓት ከምዚ ንሰምዖ ዘለና ብመንግስቲ ኢትዮጵያ ወይ ከዓ ብፌደራል ብብልፅግና ተመኺሩ ተማዒዱ ኣብ ልዕሊ ኤርትራ ክውሰድ ዝድለ ዘሎ ስጉምቲ ሓደ መርኣያ ምዃኑ እዩ ብዙሕ ሰብ ዝገልፅ ዘሎ ማለት እዩ ብምቕፃል እዚ ኣብን ኣብ ልዕሊ ኤርትራ ከምዚ ዓይነት ውሳነ ክውስን ዝተደልየሉ ምክንያት እንታይ እንሕሪልና ሓሲብናዮ ብዙሕ መገዲ ከምዚ መሳይ መኮንን እውን ዝብሎ ዘሎ ኣብቲ ኣምሓርኛ ማለት እዩ ኣብ መንጎ ፋኖን ኣብ መንጎ ኤርትራን ዝተረኸበ ርክብ ኣሎ ወይ ድማ ንፋኖ ከምዚ ዝቕፅሎ ዘሎ ሓይሉ ንክቕፅል መንግስቲ ኤርትራ ብድሕሪኡ ኣሎ ዝብል እምነት ስለ ዘለዎም ወይ ድማ ነቲ ሰበብ ናይ ፋኖ ኣብ ልዕሊ መንግስቲ ኤርትራ ከውርድዎ ስለ ዝደለዩ ሓደ ዝጥቀምሉ ዘለው መገዲ እዩ ማለት እዩ ካልእ እዚ ንኤርትራ ከም ሃገር ኣይንኣምነላን ኢና ምባል እንታይ ሳዕቤና ኣለዎ እንታይ ከረብሓ ኣለዎ ንኢትዮጵያ እንታይ ሳዕቤና ኣለዎ ንኤርትራ ኢልና እንድሕር ሓሲብናሉ ኩሉ ግዜ መቸም ሓንቲ ሃገር ንሓንቲ ሃገር ከም ሃገር ኣይፈልጥክን እየ ክትብላ መሰላ እዩ ክበሃል ይከኣል እዩ ኣብ ዓለም ደረጃ ወይ ድማ ብዓለም ለኸ ሕጊ ግን እንታይ ዓይነት ግብረ መልሲ ትረክብ ፅባሕ ንጎ እዚ ኢትዮጵያ ትወስዶ ዘላ መገዲ ብዓለም ለኸ መገዲ ዝኾነ ዓይነት ተቀባልነት ንሕዘይ ረኺቡ ድሕሪ ሕጂ ኢትዮጵያ ብዝኾነ ይኹን መገዲ ምስ ኤርትራ ዘለዋ ርክብ ተዓፁ ከም ዘላ እዩ ዘርኢ ማለት እዩ ብምቕፃል ኣብ መንጎ ክልቲአን ዝተገብረ ዝኾነ ዓይነት ውዕል ወይ ፊርማ ቅድሚ ሕጂ ንኣብነት ከምዚ ናይ ኣልጀርስ ስምምዕ ዝነበረ ንዕኡ ሓደ ምክንያት ኣይንቕበሎን ኢና ኣብ ዝብል ምክንያት ንምፍጣር ዝገብርዎ ዘለዉ ከዓኒ ክኸውን ክእል እዩ በተኾነ ግን መንግስቲ ኢትዮጵያ ብድሕሪት ኮይኑ ንኣብን ዝበሃል ፓርቲ ንቅድሚት ኣምፂኡ ኣብን ገይሩ ንሱ ክዛረቦ ዝደሊ እዩ ዝዛረብ ዘሎ እምበር ኣብን ኣካል ናይቲ እዚ በለጠ ሞላ ዝበሃል ብፍላይ ኣካል ናይቲ ፒፒ ወይ ድማ ብልፅግና ኮይኑ ኣካል ፌደራል ኮይኑ ዝሰርሕ ዘሎ ሰብ እዩ ስለዚ እሶም ዝብልዎ ብፌደራል ዝተዋህቦም ኣጀንዳ ጥራሕ ከም ምዃኑ እዩ ዘርኢ ማለት እዩ ስለዚ ኤርትራውያን ነዚ ብኸመይ ክንገጥሞ ኣለና ሃገርና ካባና ድወስዳ ዋላ ሓደ የለኒ ብዋጋን ብዓፅምናን ብድኻምናን ብርሃፅናን ደምፃናይ ሃገር እያ ብዝኾነ ይኹን መገዲ ድላይ ሃገር ድላያ እንተበለት ንዓና ዝኽልክለና ወይ ድማ ዜግነትና ድወስደልና ዋላ ሓደ የለን ሃገርና ድወስደልና እውን ዋላ ሓደ የለን እዩ ግን ነዚ ከምዚ ዓይነት ኣካይዳ ወይ ከዓ ከምዚ ዓይነት ሜላታት ዝጥቀምሉ ኣብ ልዕሊ እታ ሃገር ክወስድዎ ንዝደለዩ ዝኾነ ዓይነት ጎንፂ ከም ዘሎ እዩ ዘርኢ
መንግስቲ ኤርትራ ነዚ በከመይ ዝገጥሞን መንግስቲ ኤርትራ ይምልከት ከም ዜጋ ግን ንሕና ኣብ ጎኒ ህዝብናን ኣብ ጎኒ መንግስትናን ደው ኢልና ነቲ መንግስትና ዝወስዶ ዝኾነ ዓይነት ስጉምቲ ሙሉእ ድጋፍ ኣብ መሃቢና ክንሳተፍ ንኽእል ከም ውልቀ ሰባት ማለት እዩ ስለዚ ነፍሲ ወከፍ ኤርትራዊ ነዚ ዜናታት እዚ ከም ሓደ ብሸለልትነት ክሓልፎ ከም ዘይብሉ ኣነ ከተባብዕ ዝደሊ ብዙሕ ኣትየ ብዙሕ ግዜ ዝዛረብ ሰብ ኣይኮንኩን ግን ከዓኒ ኣብቲ ኣድላይነት ኣለዎ ዝብሎ ኣብቲ ናይ ሃገረይ ጉዳይ ክዛረበሉ ዘለኒ ከፍልጦ ዘለኒን ስለ ዝኾነ እዚ ኢትዮጵያ ትኸዶ ዘላ መገዲ ንኢትዮጵያውን መገዲ ውጥቀት ምዃኑ ነፍሲ ወከፍ ኢትዮጵያውን ክፈልጦን ክርድኦን ዘለዎ ኮይኑ ኢና ዝስማዓኒ ብወገነይ ምክንያቱ ኣብ ልዕሊ ሓደ ሃገር ከምዚ ዓይነት ስጉምቲ ክትወስድ ከለካ እቲ ክመፅእ ዝኽእል ሳዕብዮን እውን ኣብ ግምት ዘይምእታው ይመስለኒ ማለት እዩ ግን እቲ ብመንግስቲ ኤርትራ ዝወፅእ እንታይ ዓይነት ግብረ መልሲ ከም ዝወፅእ ክንሪኦ ኢና ቀሲልና ማለት እዩ እዚ ኣብን ዝበሃል ግን እቲ ሓደ ካብቲ ናይ ኣምሓራ መንጎ ኣምሓራ ናብ መንጎ ኤርትራን ዝኾነ ዓይነት ርክብ ንኸይፍጠር ኣምሓሩ ባሕሪ እንድሕሪልካዮም ኩሉ ዝግደፍ ገዲፎም እዮም ዝመፁ ዝብል ኣተሓሳስባ ስለ ዘለዎ እቲ ናይ ኢትዮጵያ መንግስቲ ነዚ ኣጀንዳ እዚ ሓደ ክጥቀመሉ ይደልዩ ዘሎ ዓብይ ኣጀንዳ እዩ ማለት እዩ ቅድሚ ሕጂ እውን ናብ ዝተፈላለየ ዜናታት ዝሰማዕናዮ ንመንግስቲ ኤርትራ ኣብ ናይ ዓለም ለኽ ፍርዲ ቤት ኣምፂኡ ኣክሰስ ቱ ሲ ወይ ድማ ባሕሪ እንድሕር ደሂቦምና ሲ እቲ ኣብ ልዕሊ ኤርትራ ዝነበረ ናይ ናፅነት ይኹን ወይ ድማ ናቲ ኤርትራውነት ዝብል ሲ ወይ ከዓ እቲ ኤርትራ ትብል ከም ሃገር ንዕኡ ኣብ ሕቶ ምልክት ከም ዘእትዎ ቅድሚ ሕጂ እውን ተዘሪቡ ነይሩ እዩ እዚ ሕጂ ንመጀመርታ ግዜ ተዘርበ ኣይኮነን ማለት እዩ እዚ ኣብን ዝወስዶ ዘሎ መገዲ ግን ሓደ ናብ መርኣያ ናይቲ ፌደራል መንግስቲ እዩ እዚ ፌደራል መንግስቲ እዚ ከዓነ ሕጂ ኣብ ልዕሊ ኤርትራ ሓሲብዎ ዘሎ ብዙሕ ሰብ እንታይ እዩ ዝብል እቲ ኣብ ውሽጢ ሃገር ተፈጢሩ ዘሎ ቅልውላው ንሱ ንዕኡ ንምቅያስ እዩ ንዕኡ መገዲ ኣንፈቱ ንኸስሕት ኢሉ እዩ ዝገብር ዘሎ ፕሮፓጋንዳ እዩ ዝጥቀመሉ ዘሎ ገለ ይበሃል ግን ብብዙሓት ሰበስልጣናትን ብብዙሓት ምሁራትን ተደጊፉ ሰርሖ ስለ ዘሎ ከዓኒ ከምፅኦ ዝኽእል ሳዕብየን ከም ዘለዎ ከዓ ኩልና ርዳኣት ክንከውን ኣለና ማለት እዩ ስለዚ ኤርትራዊ ዘበለ ኩሉ ብዝተኻእለ መጠን ነዚ ናይ ሶሻል ሚድያ በብንኽእሎን በብዓቕምናን እቲ ክንገብሮ ዝግባአና ክንገብር ኣለና ድምፅና እውን ክነስምዕ ክንክእል ኣለና ኣብ ሃገርና ንዝመፅእ ዝኾነ ይኹን ነገር ናትና ግደ ክንገብር ክንክእል ኣለና እዚ እውን ሓደ ክንሓስበሉን ክንሰርሓሉን ዘለና ጉዳይ ምዃኑ ብሩህ ክንገብሮ ኣለና ንኩልና ማለት እዩ ስለዚ ኩልኩም በብመገድኩም ትገብሮ ዝግባአኩም ግበሩን ምባል ኢለ ስለዚ እቲ ቀንዲ መልእኽቲ እንታይ እዩ ብንኽእሎ ብዝከኣለና መጠን ኩልና ኣብ ዝተፈላለየ ሚድያታት ኣብ ኤክስ ወይ ድማ ፌስቡክ ይኹን ኣብ ዝተፈላለየ ሚድያታት ወፂና ድምፅና ክንህብ ኣብ ጎኒ መንግስትና ናብ ጎኒ ህዝብና ደው ክንብል ንኩሉ ኤርትራዊ ይላቦ ብወገነይ ማለት እዩ ካልእ ከም ተወሳኺ ሓንቲ ንእሽተይ ሓሳብ ክበላ ዝደለኹ ኣብዚ ሓደ ክልተ ብዙሕ እኳ ብዙሕ ሰዓቢ ተኸታታሊ ገለ ስለ ዘይብለይ ነቲ ኮመንት ገለ ብዙሕ ኣይርአዮኒ ግን ሓደ ክልተ ኮመንት ዝሪአኽዎ ነይሩ ኣብቲ ኮመንት ከዓኒ ብዛዕባ ሓንቲ ብጆርጆ ድራር ዝወፀት ናይ ሓይሊ ባሕሪ ነበር ቪድዮ ነይራ ነታ ቪድዮ ካብቲ ናይ ዩቱብ ገለ ኣምፅአ ኣብዚ መሰውረት ክዋ ሓደ ኮመንት ርአየ ነይረ እሱ ከዓ እንታይ እዩ ዝብል ገሊኡ ሰራቂ ይብል ገሊኡ ከዓኒ ኮፒ ፔስት ገለ ዝብል ፅሑፋት ርአየ ነይረ እቲ ሰብ ድላዩ ክብል መሰሉ እዩ እቲ ክፅሕፍ ዝደሊ ድላዩ ክፅሕፍ መሰሉ እዩ ከምኡ ክብለሉ ዝኽኣለ ምክንያት እውን ክህልዎ ይኽእል እዩ ኣለዎ እውን እየ ዝብል ግን ጆርጆ ድራር እውን ነታ ቪድዮ ካብ ናይ ቴሌቪዥን ኤርትራ እዩ ኣምፂዋ ወይ ድማ ካብታ ዶኩመንተሪ ናይ ሓይሊ ባሕሪ ናይ ቴሌቪዥን ኤርትራ እዩ ኣምፂዋ ማለት እዩ ብዝተፈላለየ መገዲ ሓደ ዝወሰኸሉ ኣሎ ዶ የለን ዝፈልጦ
ተወሰኸ ነገር ዘለዎ ኮይኑ ይስማዓኒ ግን ብናቱ ዩቲዩብ ቻነል ስለ ዝመፀት ከም ናቱ ተቆፂራ ሓደ ዘረባታት ወይ ድማኒ ፀርፊ ብወገነይ ሰሚዐ ማለት እዩ ሓንቲ ንኩሉ ሰብሮ ክገብረሉ ዝደሊ ግን ብዙሕ ሰብ ስለ ዘይፈልጥ ንክፈልጦ ወይ ድማ መን ምዃነይ ክፍልጥ ኢለ ይኮንኩን እቲ ሰራሕ ታሪክን እቲ ሰራሕ ቅያን እቲ ኣካል ናይቲ መስርሕ ዝነበረ ሰብን ከይፈለጥካዮ ክትፀርፎ ትክክል ኣይኮነን እዚ መበልየ እንታይ ማለት እዩ ኣነ ኣባል ሓይሊ ባሕሪ ዝነበርኩ ኣካል ናይዚ ብጆርጆ ድራር ዝወፀ ናይ ሓይሊ ባሕሪ ታሪክ ኣካል ምዃነይን ኣካሉ ጥራሕ ዘይኮንኩ ኣብኡ ምንባረይ እውን ክገልፅ ደሊ እንጂ ነቲ ኣካሉን ዝሰራሕክሉን ዝደኸምክሉን ታሪክ ሓይሊ ባሕሪ ክፅረፈሉ ቅኑዕ ኮይኑ ኣይፅማዓንኒ ከም ፀርፊ ኣይቆፅሮን እየ ብዙሕ ሰብ እውን ኣይኮነን ሓደ ክልተ ሰባት እዮም ከምኡ ዓይነት ዝርኢኹ ማለት እዩ እቲ ሓደ ካብ ቴሌቭዥን ኤርትራ ኣምፅኡ እዩ ጆርጆ ድራር ኣምፅዎ ኣነ ግን ኣካል ናይ ታሪክን መስርዕ ኣካል ናይቲ መስርሕን ዝነበርኩ ሰብ ምዃነይ ክገልፅ ደሊ ማለት እዩ ኣባል ሓይሊ ባሕሪ ዝነበርኩ እየ ኣብዚ ናይ ሓይሊ ባሕሪ ዝነበረ ኩሉ ኩነታት እውን ተሳተፍኩ ሰብ እየ ብዛዕባ ርእሰይ ክዛረብ ኢለ ኣይኮንኩን ታሪክ ኩልና ናይ ኩልና ስለ ዝኾነ እቲ ሓደ ካብቲ ሓደ ዝፍለየሉ ዋላ ሓደ ምክንያት ይብሉን ግን ነቲ ናትካ ፐርሰናል ክትንክፈካ ከሎ ግን ነቲ ሰብ መን ምዃንካ እውን ከተፍልጦ ትክክል ስለ ዝኾነ ነዚኣ ክዛረብ ተገዲደ ማለት እዩ ስለዚ ኣባል ሓይሊ ባሕሪ ነበር እየ ኣካል ናይቲ ዝነበረ ቃልሲ እየ ከምኡ እውን ኣካል ናይቲ መስርሕ እየ ኣብኡ እውን ዝነበርኩ ሰብ እየ ስለዚ ምናልባት ንኣፍልጦ ዳ እምበር ክፍለጠለይ ስለ ዝደለኹ ይኮንኩን ምክንያቱ ነፍሲ ወከፍ ጅግና ነፍሲ ወከፍ ኤርትራዊ ዘይሰርሖ ቅያን ዘይሰርሖ ጅግንነትን የለን ረኣዩለይ ስምዕለይ ግን ኣይብልን እዩ እታ ፀርፊ ስለ ዝመፀት እየ ዝዛረብ ዘለኹ እምበር ክስማዓለይን ክረኣየለይን ስለ ዝደለኹ ኣይኮንኩን ምክንያቱ ኩሉ ዝተገብረ ኣብ ኤርትራ ናይ ነፍሲ ወከፍ ኤርትራዊ ግደ ከም ዘለዎ ስለ ዝኣምን ብዙሕ ግዜ ከማና ንክዛረበሉ ዝደሊ እቲ ተጋዳላይ ኣብ በረኻ ወፂኡ ዝቃለስ ዝነበረ ተጋዳላይ ጥራሕ እዩ ተጋዳላይ ንብሎ ግን ተጋዳላይ ግን ኣካል ናይቲ ሕብረተሰብ ኣብ ውሽጢ ፀላኢ ኮይኑ ኣብ ውሽጢ ሕብረተሰብ ኮይኑ ነቲ ኣብ ደገ ነቲ ኣብ ገሊ ዝነበረ ተጋዳላይ ኣፅኒዑ መሰረት ኮይኑ ሒዝዎ ዝነበረ ህዝቡ ነይሩ ሓፋሽ ውድባት ነይሮም ዝተፈላለዩ ዓይነት ነቲ ገድሊ ዝተሓባበሩ ሰባት ነይሮም ነቲ ገድሊ ሓይሉ ንክወፅእ ዝተሓባበሩ ዝነበሩ ኣብ ውሽጢ ፀላኢ ዝነበሩ ብዙሕ ዓይነት ሪስክ ዝወሰዱ ሰባት ዓይነት እውን እዮም እዚኦም እውን እቶም ዝለዓሉ ተጋደልቲ እዮም ንሕና ሕጂ ከም ተጋደልቲ ንብል እምበር ነፍሲ ወከፍ ኤርትራዊ ተጋድሊ እዩ ነፍሲ ወከፍ ኤርትራ ዋጋ ከፊሉ እዩ ናይ ኤርትራ ጉዳይ ስለዚ እቲ ሓደ ካብቲ ሓደ ዝበልፀሉ እቲ ሓደ ካብቲ ሓደ ጎሊሑ ዝረኣየሉ ዋላ ሓደ የለን ወይ እቲ ሓደ ዝሽለመሉ እቲ ሓደ ከዓ ዝጎድለሉ ምክንያት ዋላ ሓደ የለን ግን ክንፈልጦ ዘለና ግን ሓደ ግዜ ነቲ ናትካ ፐርሰናል ክትንከፍ ከለካ ግን ነቲ ክትብሎ ዝግባእካ ንክትብል ትግደድ ማለት እዩ ስለዚ ሓደ ሰብ ካፒ ን ፔስት ሰራቂ ገለመለ ገለ ዝብል ኮመንት ስለ ዝርአኹ እየ ዝዛረብ ዘለኹ እምበር ኣበይ ከም ዝነበርኩ መን ከም ዝኾንኩ ክዛረብ እውን ፈቃደኛ ኣይኮንኩን ክዛረበሉ እውን ኣይምዘለኹ ነይረ ሕጂ እውን እቶም ትሰምዑኒ ወይ እቶም ትከታተሉኒ ምእንቲ ክትፈልጥዎ ኣባል ሓይሊ ባሕሪ ነበር እየ ኣካል ናይዚ ዶኩመንተሪ ኣካል እውን ኣብኡ ዝነበርኩ ሰብ እየ ስለዚ እቲ ንህቦ ኮመንት ንድሕር ተረዲእና ንድሕር ፈሊጥናን ድሕሪ ሕጂ ካብ ከምኡ ዓይነት ነገራት ንክንቁጠብ ማለት እዩ ዝኾነ ግን እቲ ቀንዲ ሓሳበይ ነዛ ናይ ብመሳይ መኮንን ዝወፀት ኣብ ኣንከር ሚድያ ዝወፀት ብዛዕባ ኣብን ዝበሃል ፓርቲ ናይ ኢትዮጵያ ዘውፅኦ መግለፂ ኣብ ኤርትራ ከም ሃገር ኣይቅበላን እየ ዝብል ኣጀንዳ ናይቲ ብፌደራል መንግስቲ ኢትዮጵያ ዝግበር ዘሎ ምዃኑ ንኸስምረላ ኢለ ይመፀ ነፍሲ ወከፍ ዜጋ ነፍሲ ወከፍ ኤርትራዊ ከዓኒ ነዚ ከምዚ ዓይነት ነገር ብዕሊ ክቃወም ኣለዎ ክወፀሉ ኣለዎ ማለት እዩ ንኩልኩም በብዘለኹምዎ ሰላም ነዚ ቻነል ሰብስክራይብ ግበርዎ ሸር ግበርዎ የቀኒየለይ አይ ቴንክ ዩ ፍላጎት
ፍረጥረጥ እንደፈለገ ግራ የሚያጋባ ነገር ነው። በሞኝ ክንድ የዘንዶ ጉድጓድ ይለካል እንዲሉ አብይ አህመድ በበለጠ ሞላ ክንድ አደገኛውን አጀንዳ መንካት የፈለገበት ምክንያት ግልጽ አይደለም። ምናልባት አብንን በአማራ ተወካይነት አስቦ አጀንዳው የአማራ ህዝብ ሆኖ እንዲወሰድና በኤርትራና በፋኖ ኃይሎች መሃል ክብሪት ለመጫር ይረዳል፣ በዚህም ሽርፍራፊ የፖለቲካ ትርፍ ይገኛል በሚል የጅላጅል ስሌት ከሆነ ይህን ያሰበ ጭንቅላት ድድብናው ወደር የለውም የሚያስብል እንጂ ከዛ ያለፈ አንዳችም ትርጉምም ሆነ ተጽዕኖ አይኖረውም። አብን የሚሉት አሽከን ጸጋ ባርነትን ጌጥ አድርጎ የተቀበለ የጀርባ አጥንት በሌላቸው ጥቂት ሰዎች የሚመራው ስብስብ ከባህር በር አጀንዳ ተሻግሮ የኤርትራን የሀገርነት ህልውና የሚጥስ በዓለም አቀፉ ማህበረሰብ ዘንድ ትዝብት ላይ የሚጥል እጅግ ተንኳሽና ጸብጫሪ ጥያቄ ይዞ መምጣቱ የአብይ አህመድን ዙር የማክረር ፍላጎት በግልጽ ያየንበት ነው ማለት ይቻላል። በአብን ውስጥ የምናየው የአብይ አህመድ አጀንዳ ከባህር በር ጥያቄም ከፍ ያለ ነው። የኤርትራን ሀገርነት የማይቀበል ፍጹም ኃላፊነት የጎደለው በእሳት ላይ ቤንዚን ከማርከፍከፍ ያለፈ ለየትኛውም ወገን ትርፍና ጥቅም የሌለው እንደሆነ የሚያጠያይቅ አይደለም። አብይ አህመድ በአማራ ማህበረሰብና ኤርትራ መሃል ግንብ እንዲቆምለት በጽኑ ይፈልጋል። ገና ወደ ስልጣን እንደመጣና ከአቶ ኢሳያስ አፈወርቂ ጋር ቤተኛ በሆነበት ጊዜ እነዚህ አማራዎች እኮ የቀይ ባህር አጀንዳን የሚተውት አይደለም እያለ በወቅቱ የአቶ ኢሳያስ አፈወርቂ የጎንደር ጉብኝት የፈጠረበትን ድንጋጤ መደበቅ አቅቶት ሲናገር የነበረውን የሚያስታውሱ ሰዎች አብይ ስልጣኔን የማጣው የ4 ኪሎ ቆይታዬ የሚያበቃው ኤርትራና አማራ ከተባበረ ብቻ ነው የሚል ስጋት ሁሉ ጊዜ እንደሚያባንነው ይናገራሉ። እዚያ ማዶ እሳት ከተለኮሰ